ኣርእስተ ዜና ዛዕበይ ሩባ ኣብ ዝኾነ ሩባ ኣባይ ዝተሃነፀ ዓብዪ ድልድይ ስራሕቲ ልምዓት ካብ ምስላጥ ብተወሳኺ ሓድነት ህዝብታት ንክመፅእ ኣብ ምጥንኻር ዓብዪ ግደ ከም ዘለዎ ተገሊጹ። ርእሰ ምምሕዳር ክልል ኣምሓራ ረጋ ከበደ ንቀዳማይ ሚኒስትር ዶክተር ዓብዪ ኣሕመድ ምስጋና ኣቕሪቦም። ወራር ሕወሓት ብደም ህዝቢ ትግራይ ዝሽቅጥን ካብ ኩናት ወፃኢ ክነብር ዘይኽእል ውድብ ከም ዝኾነ ተሓቢሩ። ሰላም ጥዕና በለይ ዝኸበርኩም ተመልከትና ካብ ኣምሓራ ሚድያ ኮርፖሬሽን ፈኖ መደብ ቋንቋ ትግርኛ ናይ ሰዓት ዜና ሒዝናልኹም ቀሪብና ኣለና። ዜና ዘቕርበልኩም ዳዊት ከበደ እየ። ኣብ ዓብዪ ገረብ ዝተሃነፀ ዓብዪ ድልድይ ሰሳሕቲ ርክታት ብምፍራስ ሓድነት ህዝብታት ንክመፅእ ክንሰርሕ ኢና ክብሉ ቀዳማይ ሚኒስትር ዶክተር ዓብዪ ኣሕመድ ተዛሪቦም። ኣብ ዓብዪ ገረብ ዝተሃነፀ ዓብዪ ድልድይ ንክልል ኣምሓራ ዝተፈለየ ፀጋን በረከትን እዩ ክብሉ እውን ሓቢሮም። ወንድም ነባሽ ተወሳኺ ኣለዎ። በቲ ምረቓ ስነ ስርዓት መልእኽቲ ዘመሓላለፉ ርእሰ ምምሕዳር ኣረጋ ከበደ እቲ ድልድል ብዓይነቱ ኾነ ብፅሬቱ ብመጠኑ ኾነ ብፅባቕኡ ዝተፈለየ እዩ ኢሎም። እቲ ድልድል ናይ ነዊሕ እዋን ሕቶ ህዝቢ ከም ዝነበረ እውን ኣዘኻኺሮም። ናይዚ ዘበን ወለዶ ዓሻራ ዝዓረፎ ናይ መጻኢ ዘበን ወለዶ ውርስን ሓደራን ዝኾነ ኣብ ዓብዪ ሩባ ዝተሃነፀ ዓብዪ ድልድል ብምምራቕና ሓጎስና ዝዓበየ እዩ ኢሎም። እቲ ድልድል ቀጻሊ እዋን ልምዓት ዘሳልጥን ናይ ልምዓት ስሕበት ማእኸል ከም ዝኾነ እውን ኣልዒሎም። ካብ ስሩዕ ትራንስፖርት ረብሓኡ ብዝሓለፈ በቲ ድልድል ብኣርባዕትኡ ማእዘን ዝርከቡ ከባቢታት ናይ ምልማዕ ዕድሉ ዝዓበየ ንክኾን ገይርዎ እዩ። ነዚ እውን መልክዑን ስነ ምህዳሩን ብዝጠበቐ ኩነታት ንኣባይ ሩባን ከባቢኣን ልምዓት ንምስላጥ ዕድል ከም ዝፈጠረ ገሊፆም። ናይ ህዝቢ ተረባሕነትን ናይታ ከተማ ፅባቐ ብዝሕሉ መልክዑ ሕዚ ናብ ተግባር ምእታው ኣለና ኢሎም። ከምዚኦም ዝበሉ መሰረተ ልምዓታት ሰሪሕካ ንምዝዛም ዘተኣማምንን ዘላቂ ሰላም ከም ዘድሊ ኣገንዚቦም። በቲ ክልል ብዝተፈጠረ ፀገም ፀጥታ ተጓቲቶም ዝነበሩ ፕሮጀክትታት ድጋመ ከም ዝተጀመሩ እውን ይገልፁ። በዓይነቱም ሆነ በጥራቱ በመጠኑም ሆነ በውበቱ ልዩ የሆነውን በዓይነቱ ኾነ ብፅሬቱ ብመጠኑ ኾነ ብፅባቕኡ ፍልይ ዝኾነ ንነዊሕ እዋን ሕቶ ህዝቢ ዝነበረ ናይ ዘበን ወለዶ ዓሻራ ዝዓረፎ ንመፃ ወለዶ ውርስን ሓድግን ዝኾነ ሎሚ እንርከበሉን ኣብ ሃገርና ዝርከቡ ብዙሓት ስራሕቲ መሰረተ ልምዓትን ዝርጋሐን እዚ እንሪኦ ዘለና ዓብዪ ናይ ኣባይ ድልድይ እዩ። ካብ ስሩዕ ትራንስፖርት ረብሑ ከም ዝተጸበናዮ ኮይኑ ኣብቲ ድልድይ ብርባዕትኡ ማእዝን ዝርከቡ ከባቢታት ናይ ምልማዕ ዕድሎም ዝዓበየ ንክኾን ገይርዎም እዩ። ብፍላይ ነቲ ድልድይ ተንተርእሶም ጽባቕኡን ስነ ምህዳሩን ብዝተሓለወ ኩነታት ልምዓት ሩባ ኣባይ ደረጅኡ ብዝሓለወ ንምልማዕ ኣብ ዘገድስና ንኽንርከብን ዕድል ፈጢሩልና እዩ። ናይ ክልልና መንግስትን ምምሕዳር ከተማ ባህር ዳርን እዚ ዕድል ከየባኸነ ኣብ ስራሕ ምውዓልን ህዝብና ተረባሕነትን ናይታ ከተማ ጽባቐ ብምሕላው ናብ ተግባር ምእታው ኣለና። ዕቤት ክልልና ናብ ዝሓሸ ብርኪ ሓፍ ዝብሉ ብዙሓት ፕሮጀክትታት ኣብ ምጅማር ዝርከቡ ብዙሓት ልምዓታት ኣለዉ። ከምዚ ብፅቡቕ ሰሪሕና ንምዝዛም ዘተኣማምን ዘላቕ ሰላምን የድሊ እዩ። እንዲ ብኣማርያ ሁኔታ ለማጠናቀቅ ኣስተማማኝና ዘላቂ ሰላም ያስፈልጋል። ቀዳማይ ሚኒስትር ዶክተር ዓብዪ ኣሕመድ ሓድሽ ኣብ ከተማ ባህር ዳር ኣብ ሩባ ኣባይ ዝተሃነፀ ዓብዪ ሓድሽ ድልድይ ኣመሪቖም። እቲ ዝተመረቐ ድልድል ንህዝብታት ኢትዮጵያ ህዝቢ ምስ ህዝቢ፣ ዘመድ ምስ ዘመድ ዘራኽብን ንግድታት ዘሳልጥን ከም ዝኾነ እውን ገሊፆም። እዚ ክበሃል ከሎ ግን ብስሚንቶን ብእምንን ሃኒፅካ ህዝብታት ምርኻብ ጥራሕ ከይኾነስ ዝነበሩ ዝተሳሐቱ ትርኽትታት ኣፍሪስካ ናይ ህዝብታት ሓድነት ምጥንኻር ንክመፅእ እውን ድልድላት ትርኽቲ ኣፍሪስና ክንሰርሕ ኢና ይብሉ። ዛሬ የምናስመርቀው ድልድይ ወገንን ከወገን
لومي نمر أدلدل وجن مس وجن هزبي مس هزبي زمد مس زمد زرخبيو نقدي زسالت باع مروز تحسبة جنزبن حيلن فلت أتنزف سوسيو ببرت بسمينتون بحدشتي تكنولوجي استسرح أدلديو زي دلدي بعبي أدلايو يهون ده أمبر نحنا كل التدلدلات مهنات ندلينا نهزبتات حدنت نرجعت إنا النبلو بأمن بسمينتون زسرح دلديت راح زي كونس بترختي زسرح دلدل أون أفريسنا إنهنت بمخنات بزنبروس تسححات وترختتات أب منجو هزبتات ناتفترن نالحلحن كفتت ناتفترن زلو متأثر كت أنا خرز خل دلدي أون مهنات ندلينا يترخت دلدي يمتمر مجمبات انفلقالن عب كل اللام حرازة لو نايل معات نتفتات بقوانهم نخزازمو كلون سلام كحلون اتهم وطنات عبشتون خبات صحوب محقازن كم بلين عينو غيرو كريوم يقباك بلون حبيرهم رئيس المحدار كل اللام حرا رقا كبدن قدمي منسر دكتور عبي احمد مسقانا اقريبهم رئيس المحدارات كلهم كل اللاتن منسراتن عب استرخبلو عبتا صحابيت كتما باردار ترغبهم عب عالمنا اتيز عبي روبام اب زخون روباب باين استانت عبي ددل مرقوم السراح اجميرومنا نزي سناي تكبروم بشمزب كللنان براوي كلل منقستم حران مسقاني عبي اخبروت يقرب إلوم ابزي تاريخاوي قزين خل مداوي لمعات كللنان سلام نمرقاقات ان منتي كتقم اب سنسرعات مرقا عبي ددلي اب باي سرخبخوم زبرات تعخمنا رسانة من محدارات منيسراتن كالوت حلفتي سراح منقسن فيدرالن زقابركم لنا كلو أزينا نمسقن أبتي من رقع نسترخبكمن أقاش بمقبال نسترخبكم فقرن كبرن بشمين بشم منقست كل اللان زعززة مسقاني يقرب إلهم أبموداتاون ملازمنا كل اللان أب كل اللان نستفتري أنصراوي سلام بزبالات سر نخسددن سراحتي لمعات نخيط عناقف كنقصلن زي تكا اقدخم نخطواتو دقامة صاوعيتي باخبروت يقرب إلهم وراري حواحت بدام هزب تقراي شكتن كاب كينات وطاي كنبر زي خيل ودبي يكبلو مساميكو قوانقوا تقرينيات انحيت زقابرو بوليتيكينياتات تزاريبهم بدم تعالي خزمة ورار بودن هزب تقرأي داقم ناب دم فساس نخاتو زقبرم زولو غوس غواسات دو نخبل بقدام النت هزب تقرأي ياخلكا كبلو كك علاسون ايقبا كبلوون واسيخم حبيرهم توسخ لنا حبيرنا نكتاتل مالالي تيلو ناب براخازو وفرو الدب قويوم زيت اقبو تريوم زيت منو ساقنات ناب قرقاد الناملسة بدأ من الصحان عدمو إننا نوحة زمس أو الدب كامزخونة خلو إزفولت حقيو مساميكو قوانقوا تقرينيا تاني حزقابرو بوليتيكينياتات كامزابروو ورارحو واحد قصر السفرزي بلوم ساقانات ووديون نابير بوليتيكا كام الشخال غيرو بمحاز كابناتو مسمر وطعي خالق كلو زايد اللن شفتاو الدبيو كبلو يزاربو مع المجلس مع السبعات حوحات بحال ودو فتيرو دميتات أشحات زوجر زوجر تقارو كدو دميتات أشحات زوجرو كالوت كيكاو كالوت كاللات سمسو إتبعان كدو زيقورو حالتات تفترو كوزيوم حالتاتي نايب على المنسن ناي سوحات نقال تعوي متكلو مزينيرو زي متكلو زيو أمن تاوي أمجينا كاو هزوين هزوين كحار هزوين هزوين كتراغت غيطة أمامن نوزي قبل عوي ناي بوليتكا ناي بيهي بوليتكا زبال نتفاسك في التركير ومي مرحينة حوحات وجاكا وياناي عبيد وياناي مسمر تزي كوينهم كلهم مسمرات طفاقتي من قد طفاقتي يوم يلي إز دمدم حاد حساب تحيز استانا كنت مالتي كلهم ساقمات بطب قلبتي فاتحي بزول حساب حادة ببهاريو يقرقيو تبي اللي يفكون بود بحجي ود بيخطوري تخلص والمس حق بحق اللي قالوا يتبون حق قونت يولون بمرار حد رجعون مزحتهم مع حق اليوم تدمي السميهم قال يوم والمس تماريخهم منهم عينة ناي ودرجتها وقمنا
ኣብዘ የብሉ ኩነታት እዮም ዘለዉ ብደምቲ ኣደኹ ዝመፀ ወራር ውድብ ኩናት ሕርያ እዩ ዝገብሮ ዝበሉ እቶም ፖለቲከኛታት ህዝቢ ካብቲ ሕሉፍ ዝነበረ ፀገም እኹል ትምህርቲ ብምውሳድ ካብ ኩናት ኪሳራ እምበር ትርፊ ከም ዘይብሉ ብምርዳእ ኩሉ ትግራዋይ ተወዲቡ ክቃለስን መበገሲ ኩሎም ፀገማት ወራር ህወሓት ከም ዝኾነ ምርዳእ ኣገዳሲ እዩ ክብሉ ይገልፁ ድሕሪ ሕጂ ናብ ጦርነት ዝወስድና ነገር የለን እዩ ሓደ ብኣፈሙዝ ነውሕሶ ሰላም ኣይህሉን የለን ማለት እዩ ስለዚ ናይ ሓሳብ ቃልሲ ክንኣምን ስለዚ ሕጂ እውን ካብዚ ካልእ እንደገና ናብ ካልእ ጥፍኣት ከይንኸይድ እቶም ዝሓለፉ ውድመታት ንክንምሃር ብጣዕሚ ብኩላት እዮም ስለዚ ኩሉ ትግራዋይ በተለይ ኣብ ውሽጢ ይኹን ኣብ ደገ ይኹን ኩሉ ትግራዋይ ይጭነቕ ይኣምን እየ ምጭናቕ ግን እኹሉ ኣይኮነን ተኣኪብ ክተወዲብካ ነቕሒኻ ነዚ ፀገምዚ ምፍታሕ ክንቀሳቀስ ኣለዎ ዝብል መልእኽቲ ይሕልፍ ዝኽእል ሓደ ነገር ህዝቢ ኣስተዋስክሪኦ ኣለዎ ከም ህዝቢ ክንሪኦ ኣለና ሕወሓት ትበሃል ወዳበ ኩናት ንምንታይ ፍጠር ብኩናት ዝዕወት ሓይሊ ዝርባ ሓይሊ ኣይህሉን ኩሉ ተወዳኢ እዩ ስለዚ ኩሉ ሻዕ ኩናት ዘስእነካ ምር ዘርባሓካ ነገር ኣይህሉን እዚ ኩሉ መፅ ዝኒሀ ኣፈላላይ እዚ ኩሉ መፅ ዝኒሀ ናይ ህዝቢ ዝወደአ ብሄር ተከፍ ዝኾነ ኣተሓሳስባ ቅድሚ ኩሉ ፀላኢ ህዝቢ ኢትዮጵያ ህወሓት ህዝቢ ትግራይ ካብ ናይ ወራሪ ህወሓት ኣተሓሳስባ ተናጊፉ ሓዱሽ ኣተሓሳስባ ክኽተልን ይኣኽለካኢሉ ክቃለስን ይግባእ ክብሉ ሓቢሮም እዚ ኸበርኩም ተመልከትና ንሎሚ ዝበልናዮም ዜናታትና እዚኦም ይመስሉ ነይሮም ቀንዲ ቀንዲ ዜናታትና ክነዘኻኽረኩም ዝዓበየ ሩባ ኣብ ዝኾነ ሩባ ኣባይ ዝተሃነፀ ዓብዪ ድልድይ ስራሕቲ ልምዓት ካብ ምስላጥ ብተወሳኺ ሓድነት ህዝብታት ንኽመፅእ ኣብ ምጥንኻር ዓብዪ ግደ ከም ዘለዎ ተገሊጹ ርእሰ ምሕዳር ክልል ኣምሓራ ረጋ ከበደ ንቀዳማይ ሚኒስተር ዶክተር ኣብዪ ኣሕመድ ምስጋና ኣቕሪቦም ወራር ህወሓት ብደም ህዝቢ ትግራይ ዝሽቅጥን ካብ ኩናት ወፃኢ ክነብር ዘይኽእል ውድብ ከም ዝኾነ ተሓቢሩ ዝኸበርኩም ተመልከትና ንሎሚ ዝበልናዮም ዜናታትና እዚኦም ይመስል ነይሮም ምስ ካልእ ምድለዋትና ሓቢርኹምና ንክትኾኑ ንዕድም ሰላም ጥዕና ሃበለይ ዝኸበርኩም ተመልከትና ካብ ኣምሓራ ሚድያ ኮርፖሬሽን ፈኖ መደብ ቋንቋ ትግርኛ ቆላሕታ ስያምኡ በብሰሙኑ ናባኹም ዝብል መደብና እዩ ሎሚ እውን ዝተፈላለዩ ዛዕባታት ሒዝና ናባኹም ክነብል ኢና ማለት እዩ ናይ ልመዓልቲ ርእሰ ጉዳይና ዝኸውን ብፍላይ ወራሪ ጉጅለ ህወሓት ብፍላይ ውዕሊ ፕሪቶርያ ጥሒሱ ኣብ ከባቢታት ግዛኣት ኣምሓራ ዝኾኑ ወራር ብምፍፃም ብፍላይ ደቂ ኣንስትዮ ህፃናት ንክፈናቐሉ እናገበረ ዘለሉ ኩነታት እዩ ዘሎ ማለት እዩ ብፍላይ እዚ ወራር ሓይሊ ህዝቢ ኣምሓራ ይኹን ከምኡውን ንፌደራል መንግስቲ ንሃገር ዕቤትን ዝተፈላለዩ ስራሕትን ኣብ ዝኸድሉ እዋናት ዕንቅፋት ንምዃን ዝተፈላለዩ ጎንፅታት እናልዕለ ይርከብ ኣሎ ማለት እዩ ብፍላይ ኣብዚ ኣድሂብና ፃኒሒት ክንገብር ኢና ኣነ ወንድም ደባሽ ምስ መሳርሕተይ ዳዊት ከበደ ብሓባር ብምዃን ናባኹም ክነብል ኢና ማለት እዩ ክሳብ መወዳእታ ምሳና ክትኾኑ ብክብሪ ንዕድም ፅቡቅ እምበር ከስ ዳዊት ኣብ መልዕልና እውን ከም ዝበልክዎ ብፍላይ ጉጅለ ህወሓት ዝተፈላለዩ መግለፅታት እናውፀ ኣብ ግዛኣታት ኣምሓራ ዝኾኑ ዝተፈላለዩ ግፍዕታት እናፈፀመ ከምኡውን ደቂ ኣንስትዮ ህፃናት ንክመዛበሉ ናብ ዘይፈልጥዎ ዓዲ ንክኸዱ እናገበረ ካብ መረበቶም እናፈናቐለ እዩ ዝርከብ ዘሎሞ ካብዚ ሕልፍ ብዝበለ እውን ዝተፈላለዩ ግፍዕታት እናፈፀመ ዝርከብ ኣብቶም ከባቢታትና ናይር ግን ቅድሚ ናብዚ ርእሰ ጉዳይና ቅድሚ ምእታውና ብፍላይ ከም ዝፍለጥ ህወሓት ህዝብታት ኢትዮጵያ ብሓይሊ ዓምፂፁ ናብ ማእኸላይ መንግስቲ ከምኡውን ናብ ፌደራል መንግስቲ ኮይኑ ንልዕሊ 27 ዓመታት ገዚኡ ነገር ግን ድሕሪ 27 ዓመታት መንግስቲ ለውጢ ክመፅእ ከሎ ኣይንግዛእን ወይ ድማ ብሓይሊ ሕና ክንገዝእ ኣለና ብዝብል ኣካይዳ ማለት እዩ ዝተፈላለዩ ዕንቅፋታት እናፈጠረ
ዝነበረ ከም ዝነበረ ይፍለጥ እዩ ዕንቅፋት ፈጢሩ እውን ናብ ክልል ትግራይ ኸይዱ ማለት እዩ ብፍላይ ካብ ማእኸል መንግስቲ ብሓሳብ ተሳዒሩ ናብ ክልል ትግራይ ዝኸደሉ ኩነታት እዩ ዘሎ ሞ ካብ ምንታይ ዝተላዓለ ብዝብል ከመልዕል እውን ክኾነና እብዚ ንጀምር እስኪ ፅቡቅ እምበር ከም ዝበልካዮ ወንድም ብፍላይ ናይ ሃገር ከም ሃገር እውን ዝመፃናዮም ናይ ፖለቲካ መስርዓት ክንርኢ ከለና ቅድሚ ኢልካ ዝልዕልካዮም ብሓይሊ ናይ ምዕንፃፅ ወይ ደሞ ብሓይሊ ናይ ስልጣን በትሪ ናይ ምጭባጥ እዚ ዓይነቱ ናይ ከም ሃገር ዘለልና ታሪካት ኣለውና እዮም ብፍላይ ግን ቅድሚ ኢልካ ዝጠቀስካዮ ኣብ ናይ ሕወሓት ናይ 27 ዘመናት ክንርኢ ከለና ሕወሓት ከም ዝፍለጥ ብናይ ህዝቢ ማዕበል ካብቲ ወንበር ምስተኣለየ ብፍላይ ድማ ሓዱሽ መንግስቲ ምስ መፀ መንግስቲ ከም መንግስቲ እቲ ዝነበረ ናይ ፖለቲካ መስርዕ ቀይሩ ብሓሳብን ብዘተን ዝኣምን ኩሉ ሓይሊ ከም ሃገር ናይ ባዕሉ ዝኾነ እጃም ክወፍየ ኣለዎ ብዝብል ሓሳብ ተላዒሉ ሕወሓት እውን ንባዕሉ ዕድል ተባሂዎ ከም ዝነበረ ኩላትና ንፈልጦ ኢና ግን ድማ ናይቱ ባህርኡ ናይቱ ወራሪ ሕወሓት ባህረይ እንታይ እዩ ኢልና ክንርኢ ከለና እቲ ባህርኡ ኣነ ጥራይ ክገዝእ እየ ኣነ ጥራይ እየ ዓብላላይ ኣነ ጥራይ እየ ናይ ላዕሊ ናይ ታሕቱ ዝበሃል ካልእ እዩ ዝብል ኣተሓሳስባ ስለ ዘለዎ ካብቲ ማእኸላይ መንግስቲ ምስ ለቐቐ ወይ ድማ ምስተኣለየ ቀጥታ እንታይ እዩ ገይሩ ናብ ክልል ትግራይ ዓሪዱ ኣብ ክልል ትግራይ ክዕርድ ከሎ እንታይ እዩ እንተይልካኒ ትማል እውን ካብኣቶም እዩ ተበጊሱ መፅኡ ካብ በረኻ ትመፅ ከሎ ካብ ተንቤን በረኻ ክመፅ ከሎ ናብ ማእኸል መንግስቲ ክመፅ ከሎ ልክዕ ህዝቢ እዩ ሽፋን ገይሩ መፅኡ ሕጂ እውን እቲ ባህርኡ ኣነ ዝበልክዎ እንድሕር ዘይኮነ ኣነ ንድሕር ቅቡልነት እንድሕር ዘይረኸብኩሲ ኣይነብርን እቲ ርእት ዓለመይ እውን ዝበዕሉ ኣይፍቅደለን ኢሉ ስለዝኣበየ ናብ ትግራይ ከይዱ ካብኡ ኩናት ወሊዑ ካብኡ ድማ ብዙሓት ነገራት ተሳኢኖም ካብኡ ዘይኸውን ህዝብታት እውን ኣብ ዘይኮኑ ኣንፈት ከይዶም ከም ህዝቢ ኢትዮጵያ እውን ብዙሕ ፀገማት ኣሕሊፉ ከም ክልል እውን ክርኢ ከለና ህዝቢ ትግራይ እውን ዕፅፊ ወይ ድማ ድርብ ብዝብሎ መልክዑ ሰገናት ክረግፉ ዝነበረ ጥሬት እውን ንክጠፍእ ኮይኑ እዩ ሶ እዚ ምስተገበረ መንግስቲ ቀፃሊ ወለዶ ንከይትሰኣን ወይ ደሞ ጥጡሕ ባይታ እውን ክፍጠረ ኣለዎ ዝብል ቅዋሙ ስለ ዘለዎ ብሰላም ስለ ዝኣምን ዕድልይዎ ናብ ሰላም ኣንፈት መፅኡ ብፍላይ ድማ ኣብቲ ናይ ፕሪቶርያ ውዕሊ ዝተረአየ ነገር እዩ ሶ ብድሕሪኡ እንታይ እዩ ኮይኑ ሕጂ እውን ቅድሚ ኢልና ዘልዕልናይ ሓሳብ እዩ ዘምፅኦ እቲ ኣነ ዝበልክዎ ይኹን ዝብል ሓሳብ ስለ ዘለዎ ብባህርኡ ወራሪ ሕወሓት ናይ ሓሳብ ኣይዶሎጂ ብባህርኡ ይኣርግ እዩ እዚ ንኣብነት ልክዕ ከም ክዳን እዩ ዝበሃል ሶ ክዳን ሕጂ ንስኻ ትክደኖ ዱሬሽን ኣለዎ ወይ ደሞ ናይ እዋናት ገደባት ኣለዎ እዮም ሶ ኩሉ ግዜ ናተኸደንካዮ ወይ ትኸይድንኻ ትክደኖ እውን ክኣርጅ እዩ ኣፍተርኦል ሶ ካልእኻ ክትቀይር ደሴም እዩ ሶ ሓሳብ ዝሐሸ ሓሳብ ተኮይኑ ቅቡልነት ዝሃልይዎ ይፀንሕ ዝተወሰነ እዋናት የገልግል ሶ ድሕ ዘይኮነ እውን ይእለው ሞ ሓዱሽ ክትቕበል ሶ ግን እሱ ሓዱሽ ሓሳብ ናይ ምቕባል ባህር ይብሉን ሶ እቲ ሓዱሽ ባህሊ ናይ ምቕባል ስለ ልቦና ስለ ዘይብሉ ኣይደልን እየ ኢሉ እምቢ ኢሉ ሕጂ እውን እቲ ናይ ውዕሊ ፕሪቶርያ ንኸይሳኻዕ መንግስቲ ዝኸዶም ዘሎ ርሕቐታት ኣብ ሕሉፍ መደብና ዝረአናዮም ሓሳባት ኩሉ ኣንፃሩ እናኸደ መንግስቲ ሕጂ እውን ብሰላም መንገዲ ክመፅ እዩ ብዝብል ተስፋ ኣብዙ ናይ መወዳእታት ዕግስቲ ነጥቢ ኣብ ምምፃሕ እዩ ዝገብር ዘሎ ሶ እቲ ውድብ ጠቕሊለ ምልና ክንሪኦ ከለና ኣብ መፃፅኡ ብሓሳብ ዝኣምን ውድብ ኣይኮነን ኣብ መፃፅኡ ብሓይሊ እዩ ዝኣምን ኣነ ዝበልክዎ እየ ዝኸውን እዩ ዝብል ሶ እዩ ኮ ሕጂ እውን ኮ እንሪኦ ዘለና ኮ እዚ ኮ እምበር ኮ ካልእ የለን እምበር ኮ ካብ ናይ ታሪክ ኢትዮጵያ ኮ ንድሕር ሕልፊ እናርእና ኮ እንዲም ኣነ ካብቶም ዝነበሩ ውድባት ከም ወራሪ ሕወሓት ዕድል ዝተዋሃቦ ውድብ ኣሎ ኢለ ይሓስብን እዩ ሕልፋ ዝነበሩ ውድባት ብብዙሕ ነገራት ንኽእሰሩ ንኽንጋላትዑ ብዙሕ ንኽኾኑ ንኽጠፉ ንኽስደዱ እሱ እውን ባዕሉ ናሳደዶም ናቐተሎም ምናምን ናመፀ እዩ ነይሩ ሓቂ እዚ ምዕራፍ ተዓፅዩ መንግስቲ ሓድሽ ምዕራፍ ኣምፅኡ ሶ ብሰላም ይሓይሽ ኢሉ እቲ ዕድል እውን ሂወን ሃለየ ሕጂ እውን ናብ ዘይኮነ ኣንፈት እናኸደ እዩ ዝርከብ ዘሎ ሶ ጥቕሊልና ክንሪኦ ከለና እቲ መስርዑ እቲ ቅዋሙ እቲ መሰረቱ ንጎንፂ እቲ መሰረቱ ንሓይሊ እቲ መሰረቱ ኣነ ጥራይ ክነብር ኣነ ጥራይ ዘልክዎ ይኹን ዝብል ወራሪ ሓይሊ ምዃኑ ንምግላፅ
ጽቡቕ እምባርከስ ዳዊት ብዙሕ ኢልካ ኢኻ ብፍላይ ወራሪ ጉጅለ ሕወሓት ዝሓለፉ ዓመታት እውን ብተደጋጋሚ እናገለፅናዮም ዝመፃእና መልዕል እዩ ካብ በረኻ ኮይኑ ብሓይሊ ዓምፂፀ ስልጣን ሒዘ ከምኡውን ከም ድሌተይ ክገብር ኣለኒ ዝብል ሓይል ከም ዝኾነ ይፍለጥ እዩ። ብፍላይ ኣብ ኢትዮጵያ ቅድሚ 5 ዓመት ለውጢ ክመፅእ ከሎ ብፍላይ ብኩናት ኣይኮነ እዩ ዝመፀ። ነገር ግን ሕወሓት ክንሪኦ ከለና ግን ብኩናትን ህዝቢ ትግራይና ወዲእካ ብሓይሊ ንልዕሊ 17 ዓመታት ተቃሊስካ ወይ ድማ ህዝቢ ብደማ ወዲእካ ናብ ስልጣን ዝተመፀ ኢና። ነገር ግን ቅድሚ 5 ዓመት ብሓሳብ ላዕለዋይነት ናብ ስልጣን ዝመፀ ለውጢ መንግስቲ ኣነ ዓምፂፀ እንድሕርለይ ገዛእኽዎ ብዝብል ሕዚ እውን ካብቲ መሰረት ዝኾነ ተመስሪትሉ ዝመፀ ህዝቢ ትግራይ ተሸጊጡ ንካልእቲ ህልቂት ከም ዝገበረ ወይ ድማ ን3 ዓመት ወይ ድማ ን2 ዓመትን ልዕሊ እውን ዝገበረሉ ኩናት ዝነበረና ብፍላይ እዚ ካብ ማእኸል መንግስቲ ናብ ክልል ትግራይ ክኸድ ከሎ ብሓሳብ ተሳዒሩ ብኩሉ ነገር ተሳዒሩ ዝኸደ ውድብ እዩ። ነገር ግን ብሓሳብ ተሳዒሩ እውን ዕድል ተባሂብዎ ብሓሳብ መጊቱ ናብ ማእኸል መንግስቲ ንኸይመፅእ ኩናት እናልዕለሉ ዝነበረ ኩነታት እዩ ዘሎ ከም ዘረና እዩ። ኩናት ተገይሩ እውን ውዕሊ ፕሪቶርያ ተኸቲሙ ነይሩ። ብፍላይ ዳዊት ኣብዚ ውዕሊ ፕሪቶርያ ምስ ተኸተመ እንታይ ዓይነት ስራሕቲ ኸይሰርሕ ነይሩ? ብፍላይ ብወገን ሕወሓት ዝስርሑ ስራሕቲ ነይሮም፣ ዕጥቂ ምውራድ ክኾን ክኽእል እዩ። ብፍላይ መንገድታት ዘለው ሓቢርካ ናይ ምንባራት ነገራት እውን ሓቢሩ ንቲ ህዝቢ እውን ንክኸዱ መንገድታት ንክኸፍት በሪ ንክኸፍት ከም ኣብነት ኮይኑ ንክኸድ ዝተኸተመሉ ነገር እዩ ዝነበረና። ነገር ግን ኣብ ክንዲ ምኽታም ዝተፈላለዩ ዕንቅፋታት ንክኾኑ ተግባራዊ ንከይኮን ትውዕሊ ፕሪቶርያ ከምኡ እውን መናእሰይ ናብ ሰላምን ናብ ዕብትን ምእንታን ከይኸዱ ነገር ግን ንዑ መገልገሊ ንክኾኑ ዝተፈላለዩ ስራሕቲ እናሰርሐ ነይሩና ኣብዚ እስኪ ሃዲዩ ፅቡቅ እምባር እሱ እውን እቲ ዝመፆ ዝነበረ ናይ ፖለቲካ ክያዶ ወይ ናይ ፖለቲካ ርዮት ዓለም እዚ ፈጢርዎ እቲ ዝተኸተመ ናይ ሰላም ዕማም ስለዘይቶ ሓጠሉ ሕጂ እውን ካሊእ እዩ ናቐይረ ዝመፅእ ዘሎ እንታይ እዩ ዝበሃል? እቲ ንፈልጦ ነበርና ድሙስ ገብረ ማርያም ኮይኑ ስሙ ዝበሃል ኣበሃል ኣሎ። ሶ እቲ ዝነበሮ ሕማቕ ነገር ብካሊእ ሕማቕ እዩናተክኦ ዝመፅእ ዘሎ። ሕጂ መንግስቲ ኸቲመ ውዕሊ ኢሉ ምስ መንግስቲ ግን ሕጂ እውን ክርኢ ከለና ድሕርቲ ውዕሊ ፕሪቶርያ እኳ ተርኢና ትዋና ቐንዲ ባይ ዘወይ ሕጂ እውን ሕወሓት እምለይ ዝብለሎ ዘሎ ዲስኣርማመንት እዩ። ሶ ዕጥቂ ኣይፈትሕን ዝብሎ ዘሎ እንታይ ኣይተልካኒ ትጎንፂሲ እዩ ናተይ ትመሰረተይ በቃ ሕወሓት ዝበሃል መሰረት ሲ ኣብ ጎንፂ ዝተደረኸ እዩ። ስለዚ ንኡ እዩ ዲስኣርማመንት ሽካብ ሕጂ ምንም ዝገብሮ ነገር የለን። ሽካብ ሕዚ ምስ ጠሩ ምስ ዕጥቁ እዩ ዘሎ። ሶ እዚ ሓደ እቲ ውዕል ሰላም ንኸይኽተም ዝተገበረ ሽርሒ እዩ ብካሊእ መንገዲ። እቲ ካልኣይ እንታይ ኮይኑ ሕጂ እውን መንግስቲ ዝኸዶም ዘሎ ክያዶ እንተርኢና ብኣንፃሩ ናይ ምኻድ መንገድታት ኢኻ ትርኢ። ቀጥታ ጉንፂ ምፅሓር፣ ብተዘዋዋሪ መንገዲ ተበዳሊ ኮይንካ ምቕራብ፣ ሕልፍ ክብል እውን ወረራ ምፍፃም፣ ዳሕሪ እውን ክንመፀሎም ኢና። ብፍላይ ኣብ ጎረቤት ክልል ኣምሓራ ኣብ ቀረባ እዋን ኣብ ክልል ኣምሓራ ዝርከባ ከባቢታት ራያ፣ ዛታ፣ ወፍላ ዝገበሮም ነገራት ርኢና ኢና። ንምንታይ እዩ እንታይ ኢልካኒ ሕጂ እውን ብጉንፂ ተለይ ዝኾነ ብምንታይ ብካልእ መንገዲ ክመፅእ ይኽእልን እዩ? እቲ መሰረቱ ባይዘወይ ብሓሳብ ተኣምንቲ ኮይንካ ብሓሳብ ኢኻ ትምጉት። ብሓሳብ ንድሕር ዘይተኣምን ግን ምክንያት ኢኻ ትእልሽ። እንታይ ኢኻ ትእልሽ? ዘጓንፅ ምክንያት፣ ዘፈላለዩ ምክንያት፣ ዘቃሕር ምክንያት ኢኻ ትእልሽ። ሶ እንታይ ገይሩ ሕጂ ድሕርታ ውዕሊ ቀጥታ ኣብ ተግባር ክንርኢ ከለና ምንም ዓይነት እንቅስቃሴ ኣይገበረን። ንኣብነት ኣብ ሕወሓት ኣንፈት ክንርኢ ከለና ተዋና ቀዳምነት ዝነበረ ሕወሓት እኮ ምስ ካልኦት ፓርትታት ክጣየሽ እዩ ነይሩ። ግን ምስኡ ክጣየሽ እንተኮይኑ ሓሳብ ዝኣምኑ ሰባት ስለ ዝመፁ ሓሳብ ዝኣምን ስለ ዘይደሊ ንሳቶም ካብኡ ወፃ ገይሮሞ ሓደ ናይቲ ሰላም ንኸይኽተም ዕንቅፋት ይበሃል። ካልኣይ ዲስኣርማመንት ንኸይግበር ብዙሓት ዕንቅፋት እናገበረ መፁ። ኣብ ዝኾነ ቦታ ቆፊሩ ይሓቦም ዝኾነ ቦታ የቕምጦም። ምክንያቱም ፅባሕ ድሕሪ ፅባሕ እታ ዝሓሰባ ዘሎ እታ ማእኸላዊ መንግስቲ ናይ ምቁፅፃር ዓለምኡ ኣብ ሽቶ ንኸበፅሕ ክትኮይኑ ሓደ መሳርሕታት ክሕዝ ኣለዎ። ሶ እሱ ሓደ ናይቱ ሰላም ምኽታም ውዕሊ ዘፍርስ እዩ። እቲ ሳልሳይ ድማ እንድሕር ግዜና ደፍአ ኸይዱ ኣትኻ ምትንኳስ። ንኣብነት ኣብ ክልል ኣምሓራ ዝፈፀሞም ነገራት ኣዝዮም ዝሕዝኑ ደቂ ኣንስትዮ ኣብ ምድፋር
ከምኡ ድማ ጥሪት ኣብ ምዕና እውን ዝተረፈ እውን እቲ ህዝቢ ንኸይጥቀመሉ ኣጓዓይዝኻ ናይ ምኻድ ናይ ምስራቅ ከምዚ ዓይነት ዓይነታት እናተጠቕመ እዩ ዝሪኦ ዘሎ። ሶ እዚ ክንርኢ ከለና ድሕርቲ ውዕሊ ዝኸዶም ክያዶታት እቲ ሕጂ ወፂሕዋ ዘሎ ነጥቢ ናይ መጠረሻ እቲ ሕጂ ኩናት ወሊዕዋ ዘሎኮ እዚኦም ክያዶታት ስለዝኸደ እዩ ስለዝሓርዮም እዩና ሕጂ ንሪኦም ዘለና ውፅኢት እዩ። እዚ ድማ ትማሊ ንኸይክተም ትማሊ ንኸይሳኻዕ ዝገብሩም ነገረ እንቅስቃሳታት እዮም ማለት ይፈጡ። ፅቡቅ እምባር ከስዳዊት ብዙሕ ኢልካ ኢኻ ብፍላይ ውዕሊ ፕሪቶርያ ንከይፍፀም ዝተፈላለዩ ዕንቅፋት እናፈጠረ ከም ዝነበረ ይፍለጥ እዩ። ነገር ግን ብኣንፃሩ መንግስቲ ፌደራል ዝተፈላለዩ በጀት በጂቱ ከምኡ እውን ዘይተኸፈቱ መንገድታት ከፊቱ ነቲ ህዝቢ እውን ሰብኣዊ ሓገዝ ንክበፅሕ ከምኡ እውን መሰረተ ልምዓት ዝዓነው እውን መሊሶም ንክህነፁ ዝገበረሉ ዝተፈላለዩ ስራሕቲ ዝተሰርሐሎም ነይሩ። ነገር ግን ሕወሓት እዚ ውዕሊ ፕሪቶርያ ንከይትግበር ከምኡ እውን ናብ ልምዓትን ናብ ሓድነትን ከይኸድ እቲ ህዝቢ ብቶም ንሪኦም ዘለና ሚድያታት እናዘወረ ከምኡ እውን ብዝተፈላለዩ ኣጀንዳታት እናቐረፀ ዕጥቂ ከይፈትሐ ኣብ በበረኻታት እውን ዝተፈላለዩ ነገራት ሽርሕ ሒዙ እናኸደ ከም ዘሎ ዝረአ ነገር እዩ። ነዚ እውን እዩ ኣብዚ ሕዚ እዋን ኣብ ከባቢታት ክልል ኣምሓራ ዘለዉ ግዛኣታት ተቆፃፂሩ ዝተፈላለዩ ግፍዕታት እናፈፀመ ዝርከብ ዘሎ ማለት እዩ። ዳዊት ብፍላይ ኣብዚ ወራሪ ጉጅለ ሕወሓት ኣብ ከባቢታት ራያ ከምኡ እውን ኮረም እውን ብኦፍላ ብላዕሊ ተርኢና ዝተፈላለዩ ግፍዕታት እናፈፀመ ይርከብ ኣሎ። ብፍላይ ኣብ ኮረም ዝርከቡ ህዝብታት ደቂ ኣንስትዮ ይኹና ህፃናት ቆልዑ ማለት እዩ ንክስደዱ እናገበረ እዩ ዘሎ። ብፍላይ ድምፂ ዓረር ምስማዕ ጠጠው ኣቢሉ ብሰላም ዝነብር ዝነበረ ህዝቢ ኣብ ልምዓትን ኣብ ሓድነትን ዝነበረ ህዝቢ ንክፈናቐል እናገበረ እዩ። ኣዴታት እውን ናብ ሰቆጣ ንክፈናቐላ እናተገበረ እዩ። ብፍላይ ብታሕቲ ብራያ ኣላማጣ ጨርጨር ዋጃ ተርኢና ልባዕሉ ላብ ቆቦ ዝተፈናቐሉ ዘለው ህዝብታት ልዕሊ 32,000 ከም ዝበፅሐ ዝተፈላለዩ ሓበሬታታት እውን እናወፁ እዩ። ስለዚ ኣብ ልዕሊ ህዝቢ ኣምሓራ ይኹን ከምኡ እውን ፌደራል መንግስቲ ዝኸደም ዘለው ርሕቀታት ፀገም እንተሃልዮም እውን ኮፍ ኢልካ ብምይይጥ ይፈታሕ ብዝብል ንሱ ግን ብሓይሊ ዝኸደም ዘሎ ክያዶ ዘርእየና ብሓይሊ ናይ ምኻድን ናይ ምዕምፃፅን ባህርት ስለ ዘለዎ ብሰላም ምንባር ከም ዘይኽእል ከምኡ እውን ካብ ንልዕሊ 45 ዓመታት ዝፈፀሞም ገበናት ተሓታትነት ንከይሰፍን ከምኡ እውን ተሓታት ንዘይምኳን ዝኸደም ዘለው ርሕቀታት እዮም። ብፍላይ ኣብ ከባቢታት ራያ ተቆፃፂሩ ግፍዕታት ይፈፅም እምበይ ኣብ ፌደራል መንግስቲ ዝተፈላለዩ ናይ ልምዓት ስራሕቲ ይኹን ናይ ሓድነት ዝተፈላለዩ ዝኸደም ዘለው ዕንቅፋት ንምፍጣር እዩ ኣቴንሽን ሰሪቁ ናብ ማእኸል መንግስቲ ንምምፃእ ዝኸደም ዘለው ርሕቀታት እዩ። ንክልል ኣምሓራ እውን በብእዋኑ ሪኢካዮ ተኮይንካ ኣጀንዳታት እናቀረፀ ፅሊኢቱ እውን ክምስረት ከሎ ንህዝቢ ኣምሓራ ፀላኢ ኮይኑ ዝተለዓለ ስለዝኾነ ህዝቢ ኣምሓራ ብሰላም ንኸይነብር ኢሉ እውን ፌደራል መንግስቲ ዝኸዶም ዘለው ስራሕቲ ዕንቅፋት ንምፍጣር ከም ዝኾነ እውን ኣብዚ ቀረባ መዓልቲ ወራር ፈፂሙ ኣብ ልዕሊ ህዝብታት ኣምሓራ ጨፍጫፍ ይኹን ዝተፈላለዩ ገበናት እናፈፀሞም ዘሎ ገበን ጥራሕ ከይኮነስ ቅትለት ኣብቶም ተቆፃፀረሎም ንስኹም ናይ ኣምሓራ ብልፅግና ደገፍቲ ነይርኩም ከምኡ እውን ንመንግስቲ ፌደራል ዝተፈላለዩ ሓገዛት እናገበርኩም ንመንግስቲ ፌደራል ተለኣኽቲ ኢኹም ብዝብል ብዝተሳሓተ መንገዲ እናቐተለ ከም ዘሎ ከምኡ እውን እናፈናቐለ ከም ዘሎ ዘርእየና እዩ። ዳዊት ሕወሓት ሕጂ እቲ ናይ ውዕሊ ሰላም ንከይክተም ዝኸዶም ዘሎ ክያዶታት ማእኸላዊ መንግስቲ ንክዳኸም ብዝተፈላለዩ ኣንፈታት ጎንፂ ምፅሓር እዩ። ሓደ ቅድሚ ኢልካ ዘልዕልካዮ ብክልል ኣምሓራ ፅንሕ ኢሉ እውን ብዓፋር ፅንሕ ኢሉ እውን ብካልኦት ወገናት ያው ብፍላይ ምስቶም ራዕድታት ዝበሃሉ ሓይልታት ምስ በዓል ኦነግ ሸነ እውን ምስ ካልኦት እውን ኮታስ ሕብረት እናፈጠረ እቲ ዓደ ውጥረት ክትኣትሞ እቲ መንግስቲ እውን ተዳኺሙ ናብ ዘይኮነ ኣንፈት ንክኸይድ እሱ እውን ኣንፈት ረኺቡ ብኡ ንክኣቲ ንክሸልኽ ዝኸዶም ዘሎ ክያዶታት እዮም ንክብል ይፈቱ። ብፍላይ እቲ ህዝቢ ባዕሉ ካብዚ ከረቀ ኣለዎ ኢለ ይኣምን። ብፍላይ ኣብዚ ሕዚ እዋን ኣጀንዳታት እናቀረፀ ብፍላይ ንልዕሊ 3 ዓመት ኩናት ተገይሩ ሰላም ተኸቲሙ ሕዚ እውን ሰላሙ ንምኽላዕ ዝተፈላለዩ ኣጀንዳታት እናቀረፀ ይርከብ ኣሎ። ኣጀንዳ ቀሪፁ እውን ወረራታት ፈፂሙ ምስ ሓው ዝኾነ ጎረባብቲ እናጓነፀ ዝርከበሉ ኩነታት እዩ ዘሎ። ስለዚ እቲ መንእሰይ ካብዚ ኣክለካ ኢሉ ባዕሉ ክርሕቕ ኣለዎ። ናብ ልምዓትን ሓድነትን ክመፅእ ኣለዎ። ካብ ኩናት ምንም ከምዘይተረኸበ ተረእዩ። ኣዶ ትግራይ ኣብ ሓዘን ትነብረላ፣ መላእ ህዝቢ ትግራይ ብልባሃል ደረጃ ኣብ ሓዘን ዝርከብና። ስለዚ ሕዚ እውን ንካሊእ ህልቂት ንካሊእ ወይ ድማ ንካሊእ ሓዘንን ንካሊእ ዕንወትን ካብ ክኾን ካብዚ ባዕሉ ክርሕቕ ኣለዎ። መንግስቲ ፌደራል ዝኸዶም ዘለዎ ርሕቀታት ናይ ሰላም ይኹን ንህዝቢ ትግራይ ዝገብሮም ዘለው ናይ ሓገዝ ይኹን ናይ መሰረተ ልምዓታት ሓጊዙ ናብ ዝሕሸት ብርኪ ክልል ትግራይ ናብ ዝሕሸት ብርኪ ንክትኸድ ክሰርሕ ኣለዎም ኢለ ይኣምን። ብፍላይ ኣብዚ ኣኽለካ ክብልዎ ብዝብል ሓሳብ ንምውሳኺ ዳዊት ምስቲ ዘለና ሰዓት ኣብዚ ክነቋርፅ ተገዲድና ኣለና ማለት እዩ።
زخبركم تملكتنا كبام حرام ميديا كوربوريشن فنو مدب قوانقوا تقرنيا قولحتا سيامون اي لما عالتي بفلاي وراري قجل حوحات وعلي بريتوريا تحيسو عبي خبابيتات كل لام حارا ورار فاسيمو هسانا تندك انستيان نخمة زابلو كم اوون او زلو هزبتاتوون انا شفشفة زل اللخونتاتينا نزوون هزبت قرأي يخون زمل كتم اكالات هاي كبلو كم زقبا زل عنا اللو زعبا ايو زنبرا عبقى صالي بخالي رأسو قداي كساب النراخب سنة يقزن